ኣብ እዋን ጥንሲ ኣብ ኣደን ዕሸልን ዝረኣዩ ዕቤትን ምዕባለታትን መጻምቲ ክገብሮ ዘለዎ ነብሰ ጾር ትበሃል ሓንቲ ኣብ ናይ ዕድመ ወሊድ ዘላ ጓል ኣንስተይቲ ወርሓዊ ጽግያታ ጠጠው ምስብልን ብመርመራ ምዝረጋግጽን እዩ። ጥንሲ ካብታ ዘርኢ ወዲ ተባዕታይ ምስ እንቃቑሖ ጓል ኣንስተይቲ ዝተዋሃደሉ ክሳብ ህፃን ዝውለድ ዘሎ ግዜ የጠቓልል። ግዜ ጥንሲ ብሳምንትታት እዩ ዝቑፀር። ጥንስቲ ክትኮንሉ ትኽእሊ እቲ ዝበለጸ ግዜ ኣብ ፍርቂ ዑደተ ጽግያት እዩ። እታ ዝጸገየት እንቃቑሖ ኣብ ማህፀን ክትምዕብል ካብ ዝጀመረትሉ ግዜ ጀሚሩ ክሳብ እቲ ዕሸል ዝውለድ ዘሎ ንውሓት እዋን እምበኣር ግዜ ጥንሲ ተባሂሉ ይጽዋዕ። ጥንሲ ንኣስታት 9 ኣዋርሕ ወይ 40 ሳምንትታት ይጸንሕ። ግዜ ጥንሲ ካብታ ናይ መጀመርያ መዓልቲ ናይታ ዝሓለፈት ምፍሳስ ደም ጽግያት ማለት እቲ ሓቀኛ ጥንሲ ቅድሚ ምግጣሙ ዘሎ ከባቢ 2 ሳምንትታት ጀሚሩ ይቑጸር። ግዜ ሕርሲ ድማ ካብታ መወዳእታ ናይ ጽግያት ደም ዝተራእየሉ ግዜ ጀሚርካ ድሕሪ 40 ሳምንትታት የጋጥም። ካብን ናብን ጓል ኣንስተይቲ ዝረአ ምልክታት ጥንሲ ዝፈላለ እኳ እንተኾነ ኣብተን ቀዳሞት 3 ኣዋርሕ ንግሆ ክትስእ እንከላ ዕውልውል ምባል፣ ከተምልስ ምድላይ፣ ድኻም፣ ሸውሃት ምዕጻው ወዘተ ዝኣመሰለ ግን ኣብ መብዛሕትአን ደቂ ኣንስትዮ ክረአ ዝኽእል ምልክታት ጥንሲ እዩ። ጽግያት ደው ምባል ግን ኣብ ኩለን ደቂ ኣንስትዮ ዝረአ ምልክት እዩ። ቃንዛ ኣጥባት ካብ ንቡር ወጻኢ ምጽላም ጫፍ ጡብ ከምኡውን ካልእ ምልክታት ጥንሲ እዩ። እቲ ካብ 4ይ ክሳብ 7ይ ወርሒ ዘሎ እዋን ጥንሲ ንመብዛሕትአን ደቂ ኣንስትዮ እቲ ዝመችአ እዋን ኣብ ግዜ ጥንሲ እዩ። ኣብዚ ግዜ እዚ እዘን ደቂ ኣንስትዮ ሙሉእ ሓይሊ ክስምዐን ይረአ። ጓል ኣንስተይቲ ነፍሰ ጾር ምዃናን ዘይምዃናን ሙሉእ ብሙሉእ ዝንጸር ሕክምናዊ መርመራ ብምክያድ ጥራሕ እዩ። ነፍሰ ጾር ምዃንኪ ርግጸኛ እንተዘይኮንኪ መርመራ ጥንሲ ክትገብሪ ትኽእሊ ኢኺ። ነቲ መመርመሪ ካብ ፋርማሲ ብምግዛእ ወይ ድማ ናብ ሓፈሻዊ ሓኪም ወይ መሕረሲት ብምኻድ ነቲ መርመራ ክትገብርዮ ትኽእሊ ኢኺ። ካብ 1 ክሳብ 5 ሰሙን ዘሎ እዋን ጥንሲ መብዛሕትኡ ግዜ ክሳብ 4ይ ሰሙን ዘሎ ግዜ ዝኾነ ምልክታት ጥንሲ ወይ ለውጢ ኣብ ኣካላትኪ ኣይክትዕዘብን ኢኺ። ድሕሪ 4ይ ሰሙን ግን ወርሓዊ ጽግያትኪ ኣብ ግዚኡ ምስ ዘይመጽእ ወይ ድማ ዘይንቡር ኣዝዩ ውሑድ ምፍሳስ ደም እንተተዓዚብኪ ምልክት ጥንሲ ክኸውን ይኽእል እዩ። ኣብዚ ግዜ እዚ ገለ ነብሰ ጾራት ኣብ ኣካላተን ለውጢ ክርእያ ወይ ክስምዐን ዝኽእል እኳ እንተኾነ መብዛሕትአን ግን ዝኾነ ለውጢ ኣየስተብህላኔን። ኣብ 5ይ ሰሙን ግን ከም ብተደጋጋሚ ናይ ሽቓቕ ናይ ምኻድ ድሌት፣ ምዕባይ ምውጣር ኣጥባት፣ ቃንዛ ኣብ ታሕተዋይ ክፋል ሕቖ፣ ጸቕጢ ኣብ ከባቢ ማህፀን፣ ድኻም፣ ዕግርግር ምባልን ዝኣመሰሉ ምልክታት ጥንሲ ክትዕዘቢ ትኽእሊ ኢኺ። ምዕባለን ዕቤትን ድቂ እዚ ዝተፈጥረ ጥንሲ ምስ መንደቕ ማህፀን ምስ ተጣበቐ ድቂ ተባሂሉ ይጽዋዕ። ድቂ ብደቀቕቲ እኩባት ዋህዮታት ዝቖመ ኮይኑ ግዝፉ ድማ ክንዲ ደቂቕ ዕንፍሩር ይኸውን። እዚ ድቂ እዚ ንውሓቱ ሒደት ሚሊሜተር ኮይኑ ንሳምቡኡን ንቕልጽምን እግርን ዝኸውን ኣቃውማ ይማዕብል። እቶም ቀዳሞት ዋህዮታት ደምን ሰራውርን ደምን ይፍጠሩ። ልቢ ድማ ቱቦ ዝመስል ቅርጺ ትሕዝ። መድሕንቲ ኣብ ማህፀን ጠቢቑ ይፍጠር እሞ ፈሳሲ ማንታ ርእሲ ድማ ከፍሪ ይጅምር። መጻምቲ እቲ ዕሸል ዘይተሰከመ መጻምቲ ኣብ እዋን ጥንሲ እንታይ ከም ዘጋጥም ምርዳእ ኣብ ዝቕጽሉ ኣዋርሕ ንመጻምትኻ ንኽትደግፍ ይኽእለካ። መጻምትኻ ድኻም ክስምዓ ካብ 5ይ ሰሙን ጀሚሩ ድማ ትፈትዎ ዝነበረት መግቢ ምስ ረኣየት ተምላስ ክገብረላ ወይ ዕግርግር ከብላ ይኽእል። እዚ ፍጹም ንቡር ኮይኑ ብዝተኻእለካ መጠን ደግፋ። ከየብዝሐት ደጋጊማ እንተተመጊባ ነቲ ዕግርግር ክዕግሰላ ከም ዝኽእል ድማ ኣማኽራ። ዝተፈላለዩ ሽታታት መግብን ካልኦትን ተምላስ ወይ ዕግርግር ከለዓዕል ስለ ዝኽእል ኣብዚ ሕጂ እዋን ሓላፍነት ምድላው መግቢ ናባኻ እንተኾነ ጽቡቕ እዩ።
ኣልኮላዊ መስተ ሽጋራን ዘይሕጋውያን ዕፀ ፋርሳትን ምዕባለ ትዕሸል ብኣሉታ ክጸሉ ስለ ዝኽእል ንኽትገድፍዎ ሕጂ እቲ ዝበለጸ ግዜ እዩ።